በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን አሜን። ልዕለ ባሕሪ እግዚአብሔር አምላክ ናብዛ ክብርቲ ሰዓት ዘብፅሐና ክብርን ምስጋናን ይብፅሐዮ። ከምኡ ድማ ኣዴና ቅድስቲ ድንግል ማርያም ወላዲት አምላክ ናብዛ ክብርቲ ሰዓት ዘብፅሐትና ክብርን ምስጋናን ይብፅሐያ። እሽማ ኣብዚ ጭንቀት ዘይጭነቕ ሰብ ዋላ ሓደ ሰብ የለን። ኣነ ከምዚ ተጨኒቐ ኢልኪ ዘምርለይ ከምኡ ኣይትበላኒ የኾንኩን ዝለክን ኣለኹ። ስምዓኒ ወይ ከዓ ስምዑኒ እና ካብ ጭንቀት ከናግፈና ዝኽእል ቃል እግዚአብሔር እዩ፣ ጸሎት እዩ። ጸሎት ንግበር። ጸሎት ተዘይከኣልናዮ መዝሙር ንስማዕ። መዝሙር ተዘይሰሚዕናዮ ካብ ጭንቀት ክንናገፍ ኣይንኽእልን። ዋላይ ነስተማቕሮ ውሽጥና ሓጎስ ክስምዐና እዩ። እንተኾነ ጸሎት ንግበር። እንተዘይኮይኑ ግን ካብ ሙዚቃ ወሊዕና ንሰርሕ መዝሙር እናወሊዕና ተትንሰርሕ ክንደይ ጽቡቕ ነበረ። ምስ እግዚኣብሔርና ተትነጋገረ ስደት ክንደይ ጽቡቕ ነበረ እና ከምኡ ክንገብር ብትሕትና ይዕድም። ኣነ ሓንቲ ነገር ለክን ሓንቲ መሓዛይ ነይራ ኣብ ሴሮ ብሓደ እናተሓፀብናስ ወለዳ ክፋትሕ ኢሎም ወለዳስ ወዲኦም ክፋትሕ ኢሎም ፅባሕ ሎሚ ከምኡ እናበሉ ይፀንሑ። ካብኡስ ንሳኸ ጸሎት ትገብር ኣብ ሴሮ ብልቢ ማለት እዩ። ብጸሎት ዓሪቃቶም ወለዳስ ብጸሎት ዓሪቃቶም። ጸሎት ዘይፈትሖ ዋላ ሓደ ነገር የለን። መዝሙር ንስማዕ። ኣቱም ኣብ ጭንቀት ኣኩሉ ኣብ ጭንቀት ወይ ብሓውኩም ድዩ ብሓፍትኹም ድዩ ብሓውክን ድዩ ብሓፍትኽን ድዩ ብኩሉ ተጨነቕኩም ወዘተ ተረፈ ማለት እዩ። ወዘተ ጭንቀትኩም ስላሴ ጋእስተ ዓለም የቃልሉልኩም። ቅዱሳን መላእክቲ ጭንቀትኩም የቃልሉልኩም። ኣዴና ቅድስቲ ድንግል ማርያም ወላዲት አምላክ ጭንቀትኩም ካብ ጭንቀት ተገላግልኩም እና ጭንቀት ዘይጭነቕ ሰብ የለን። ነታ ዘይትረብሕ ዓረብካ ኣበላ እንተኢላ እናታቕሓ እንተጠፊኣትና ሻው ንኽንረኻ ማለት እዩ። ሻው ክንረኻ ዋላ ፀኒሕና እውን ክኾነን ሻው ንኽንረኻ ንጭነቕ ኢና። ዘይጭነቕ ብዘይረብሕ ዋላ ብዝረብሕ ዘይጭነቕ ሰብ የለን እና ኣጆኹም ጭንቀት ካዕነ ብመዝሙር ብቃል እግዚአብሔርና ክንፈትሖ ንኽእል። ሓንቲ መዝሙር ብስም ስላሴ ሓቢርና ንዘምር። ከይንሽነፍ ሓይልኻ ሃበና ከይንሽነፍ ሓይልኻ ሃበና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ከይንሽነፍ ሓይልኹም ሃቡና ከይንሽነፍ ሓይልኹም ሃቡና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ከይንሽነፍ ሓይልኹም ሃቡና ከይንሽነፍ ሓይልኺ ሃበና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና ሓፊሩ ክምለስ ሸይጣን ጸላኢና። ዝሰማዕኹምኒ እግዚአብሔር ይስማዓኹም። ወሳለ እግዚአብሔር ወለወላዲት ድንግል ወለመስቀሉ ክቡር አሜን።